شالوم شالوم بيتسب እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም ይከመይ ጻኒሕኩም አና ሓወኩም ሰላሕ አድኒ ሎም ድማ ነዚ መዓልቲ ዝኸውና ህይወት ቃል ክንካፈሊና ሎም ንካፈሎ ቃል ወንጌል አቀዲምና ንዛወር ወንጌል አቀዲምና ንዛወር ረይኹም አሕዋት ንሕና ንዓለምን ኣብ ኩሉ ካይዳና በበይንና እዩ ቶም ኣብ ክርስቶስ ዘለና ኣብ ክርስቶስ ዘየለውን ኣብ ኩሉ ካይዳና በበይን እዩ ኣብ ክርስቶስ ዘየለው ክዛወሩ ከለው ዘውፅኦ ፕላንን ንሕና ኣብ ክርስቶስ ዘለና ክንዛወር ከለና ነውፅኦ ፕላንን ሓደ ይኮነን እቶም ኣብ ክርስቶስ ዘየለው ክዛወሩ ከለው ነቲ ብደገ ዘሎ ነገር ጥራሕ ፕላን ገይሮም ብኡ ክሕጎሱን ክፍስሁን እዮም ዝኸዱ ከምኡ ክትሕጎሱ ክትፍስሁ ሽግር የብሉን ግን ካብኡ ዝበለፀ ካለ አጀንዳ ኣለኩም እሱ እንኮሎ ቅድሚ ግን ኣብ ኩሉ ተዛወርዎ ቀዳማይ ክሰርዑ ዘለኩም ዝበጽሕ መልእኽቲ ከም ዘለኩም ምሕሳብ እዩ ወንጌል ከተብጽሑ ነታ ምድሪ ናይ እግዚአብሔር አጀንዳ ኣብ ኢድኩም ከም ዘሎ ምሕሳብ እዩ ምክንያቱ ኩሉ ጊዜ ከም ልኡኻት ናይ ሰማይ ንርእስኩም ክትርእይዋ እንተጀሚርኩም ኣብ ምዝዋር ዲዩ ኣብ ስራሕ ዲዩ ኣብ ኩሉ ነገር ናይ ወንጌል ነገር ኣቀደምቲ ኢኹም ትኾኑ መጽሓፍ ቅዱስ ሉቃስ 8:1 ድሕርዚ ድማ ኮነ ንሱ መንግስት አምላኽ እናሰበኸን እናበሰረን ፈቆዶ ከተማታት ዓድታትን ይዘውር ነበረ እቶም 10 ወገልተ ከአምሱኡ ነበሩ ኢየሱስ ንዘለዓለም ጎይታ እዩ ኢየሱስ ክርስቶስ ነቶም 12 ሒዝዎም ፈቆዶ ከተማታትን ዓድታትን ደዙሮ ዝነበረ ምኽንያት ነይሩኦ ጽባቐ ናይተን ከተማ ሲሕብዎ ዘይኮነሲ ነተን ከተማ ክጽሕለን ዘለዎ ጽቡቕ መልእኽቲ ስለ ዝነበረ እዩ ስለዚ ኢየሱስ ቀዳማይ ነገር ኣብ ኩሉ ስጉምቱ ዝነበረ ኣብ ውሽጡ ዝነበረ መልእኽቲ እዩ ናበይ ገጹ ክኸይድ ኢየሱስ ክርስቶስ ዝውሰን በቲ ኣብ ውሽጡ ዘሎ መልእኽቲ እዩ እቲ መልእኽቲ ናብ ዝኺድ እንዳበለ ሒዝዎ ዝኸይድ ነይሩ አንቱም ብሩኻት ንሕና ድማ ናይ ክርስቶስ ሰዓብቲ ስለዝኾንና ናይ ክርስቶስ ዓይነት ኣናባብራ ክንነብር ይግበአና እዩ ኣብ እንኾዶ ዘበለ ኩሉ ዝበጽሕ መልእኽቲ ከም ዘለና ክንሓስብ ይግበአና እዩ ስለዚ መጽሓፍ ቅዱስ እቶም ንክርስቶስ ሰዓብቱ ድማ ልክዕ ከምናቱ ናብራ ስለ ዝነበሮም ኣብ ግብረ ሐዋርያት ምዕራፍ 8:4 እቶም ተበተኑ ግና ቃል ወንጌል እናነገሩ ዞሩ ሪኢኹም ስደት ምስ መጾም ናብ ዝተፈላለዩ ዓድታት ክስደዱ ጀመሩ ኣብ ምድሪ ስደቶም ንወንጌል እንዳኣተው እዮም ዝኸዱ ነይሮም ሪኢኹም ኣብ ምድሪ ስደቶም እቲ ዝስደዱሉ ዝነበሩ ስፍራ ከም መዕቆቢኦም ገይሮም ጥራሕ ዘይኮኑ ዝርእይዎ ነይሮም ነቲ ስፍራ ከም በረኸት ገይሮም ንርእሶም ቆፂሮም ወንጌል የብጽሑሉ ነይሮም ብሩኻት ንሕና ክርስቲያናት ኢና ኣብ እንኾዶ ኩሉ ወከልቲ ክርስቶስ ኢና ምኽንያቱ ንሕና ናይ ክርስቶስ ወከልቲ ምድሪ ኢና ክርስቶስ ንኹሉ ስፍራ እንዝርግሖ ንሕና ኢና መዓዛ ናይ ክርስቶስ ኢና ኣብ ዝኸናዮ መዓዝኡ ኸነሕልፍ ንኽእል ንሕና ጥራሕ ኢና ስለዚ ኣብ እንዳዝማድኩም ድዩ ኣብ ትዛወሩሉ ስፍራ ድዩ ኣብ ስራሕኩም ድዩ ኣብ ትኸድዎ ኩሉ ዓይነት ከተማታት ድዩ ቀዳማይ ክሰርዕዎ ዘለኩም ወንጌል መንግስቲ አምላኽ በኣኹም ነቲ ቤት ንኽበጽሕ እዩ መጽሐፍ ክዛረብ ከሎ ግብረ ሐዋርያት ምዕራፍ 17 ካብ 16 ከምዚ ይብል ጳውሎስ ድማ ኣብ አቴና ክጽበይዎ ከለው እታ ከተማ ጣዖታት መሊኣ ምስ ረኣያ ብመንፈሱ ተቃጸለ ስለዚ ኣብ ቤት ጸሎት ምስ አይሁድ ምስቶም ፈራሕቲ አምላኽን ኩሉ መዓልቲ ድማ ኣብ ዕዳጋ ምስ ዝረኸቦምን ይዛረብ ነበረ ረእይዎ ጴጥሮስ ናፍታ ከተማ ምስ ገደ እታ ከተማ ዋው ጽቡቕቲ ተገርማ ይበላን ኖኖ እታ ከተማ ሕማቅ ኮይና የጸኒሓቶ ንምንታይ ተልኩምኒ ጴጥሮስ ስጋውን ተዝኾን ነይሩ እቲ ብዒንቱ ዝሪኦ ዋው መበሎ ነይሩ ጴጥሮስ ግን ካብ ስጋዊ ዒንቱ ንላዕሊ መንፈሳዊ ዒንቱ ዝጥቀም ጳውሎስ ክብል ያሬታ መንፈሳዊ ዒንቱ ዝጥቀም ሰብ ስለ ዝነበረ ብመንፈሱ ነታ ከተማ ጽባቐ ኣብ መንፈሳዊ ዓለም ምስራያ ዝተባላሽ ያጸኒሓቶ ምኽንያቱ ንጳውሎስ ሓንቲ ከተማ ጽቡቕቲ ትበሃል እንድሕር ኮይና ክንይ ፕላስ ኣለዋ ኣይኮነን ጎይታ ኸቢሩላ ድዩ ሪኢኹም ጽባቐ ናይታ ከተማ ጎይታ ዝውስኖ ጳውሎስ ዝውስኖ ብክርስቶስ ኣፍታ ከተማ ምኽባር እዩ ንዓኹም ጽቡቕ ነገር ከመይ እዩ ንዓና ጽቡቕ ነገር ከመይ እዩ ብናይ ዓይኒ ኢና ነገር ጽቡቕ ኢልና ንልክዖ ሓደ ነገር ክነግረኩም ብደጊኹም ጥራሕ ትልክዕዎ እንድሕር ኣለኹም ኩንኩም ካብ ዓለም ድፈልየና ነገር የለን ንሕና ካልእ መለክዕ ኣለና ከም ጳውሎስ ንኹን ጳውሎስ ናፍታ ከተማ ምስ ኣተወ ነዲዲ እዩ ግሂ እዩ ካልኦት ስጋውያን ክርስቲያን ተዛኣቱ ግን ዋው መበሉላ ነይሮም ጳውሎስ ግን በኺላ እዩ ንምንታይ ተተባሃለ ጎይታ ኣፍታ ምድሪ ኸቢሩ ኣይረኣዩን ከም ጳውሎስ ንኹን ኩልና ኣብ ዝኣተናዮ ጎይታ ክሳዕ ክንደይ ኣብቲ ቦታ ኸቢሩ ቼክ ንግበር ጎይታ እንተዘይከቢሩ ዋው ዘብል ይኹን ዝኾነ ነገር ይኹን ንዓና ግን ዘሕዝን ክኸውን ኣለዎ ንወንጌል ኣቐዲምና ንሰወር ሻሎም